መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? እስራኤል ሎሚ 17 መጋቢት 2026 ንጸሓፊ ቤት ምኽሪ ሃገራዊ ድሕነት ኢራን ዓሊ ላሪጃኒ ከም ዝቐተለት ገሊጻ። ዓሊ ላሪጃኒ ናብ ሎሚ ኣብ ዘውግሐ ለይቲ ብዝተገብረ መጥቃዕቲ ከም ዝተቐትለ ዝተገልጸ ኮይኑ፣ ነዚ መደብ ክሳብ ዝሰራሕናሉ ግዜ ኢራን ንሞት ዓሊ ላሪጃኒ ብወግዒ ኣየፍለጠትን። እዚ ብ1957 ኣብ ከተማ ናጃፍ ዒራቅ ዝተወልደ ፖለቲከኛ ብዙሓት ኣሕዋት ዘለውዎ ኮይኑ፣ ገለ ካብ ኣሕዋቱ ኣብ ኢራን ኣብ ዝለዓለ ጽፍሒ ስልጣን ዝተቐመጡ እዮም። ላሪጃኒ ሕሳብ፣ ኮምፒውተር ሳይንስን ፍልስፍናን ዘጽንዐ ምሁር እዩ። ኣብ ተስዓታት ናብ ስራሕ ማዕከን ዜና ኢራን ብምድያብ ኣብ ፕሮፓጋንዳ ዓቢ ጽልዋ ነይርዎ። በዚ እውን ሚኒስተር ባህሊ ኢራን ኮይኑ ኣገልጊሉ ነይሩ። ኣብ መንጎ 2005ን 2007ን ዘሎ እዋን ንኒውክሌር ኢራን ኣመልኪቱ ከም ቀንዲ ተዛታዪ ኮይኑ ይሰርሕ ነይሩ። ካብ ግንቦት 2008 ክሳብ ግንቦት 2020 ን12 ዓመታት ኣፈኛ ባይቶ ኢራን ኮይኑ ኣገልጊሉ። ዓሊ ላሪጃኒ ንመንግስታዊት ማዕከን ዜና ኢራን ክመርሕ እንከሎ ሓያል ሳንሱር ይጥቀም ብምንባሩን ሓሳባት ይዕፍን ስለ ዝነበረን ብብዙሓት ይንቀፍ። ንሱ ምስ ደቁ ኣብ ሓደ ህንጻ ተሓቢኡ እንከሎ ከም ዝተቐትለ ማዕከናት ዜና እስራኤል ይሕብራ። እስራኤል ብዘይካ ንዓሊ ላሪጃኒ ንላዕለዋይ በዓል ስልጣን ጸጥታን ኣዛዚ ባሲጅን ጎላም ረዛ ሱሌማኒ እውን ከም ዝቐተለት ትገልጽ ኣላ። ሚኒስተር ምክልኻል እስራኤል ካትስ ኣነን ቀዳማይ ሚኒስተርን ንሰራዊት ምክልኻል እስራኤል ንመሪሕነት ስርዓት ግብረ ሽበራን ጭቆናን ኢራን ሃድን ክቕጽል መምርሒ ሂብናዮ ኣለና ድሕሪ ምባሉ፣ ኣብቲ ስርሒት ንዝተሳተፉ ፓይለታት ሓይሊ ኣየር እስራኤልን ሰበ ስልጣን ስለያን ዘለዎ ናእዳ ገሊጹ። እዚ ከምዚ ኢሉ እንከሎ፣ ሰራዊት ምክልኻል እስራኤል ኢራን ተወሳኺ ሚሳይላት ናብ እስራኤል ከም ዝወንጨፈትን ስርዓት መከላኸሊኣ ንምዕጋት ይንቀሳቐሱ ከም ዘለውን ሓቢሩ። ኣሜሪካን እስራኤልን ካብቲ ዝለዓለ ፖለቲካውን መንፈሳውን መራሒ ኢራን ዝነበረ ዓሊ ኻመኒ ጀሚርካ ንሓያሎ ላዕለዎት መራሕቲ ካብ 28 ለካቲት 2026 ንደሓር ቀቲለን እየን። እስላማዊ ስርዓት ኢራን ግን ክፈርስ ኣይከኣለን። መራሕቱ እናተክአ ይቕጽል ኣሎ። ቀንዲ ዕላማ ኣሜሪካን እስራኤልን ንመራሕቲ ኢራን ንምቕታል እንተነይሩ ተዓዊቱ እዩ። መንግስቲ ንምቕያር እንተኾይኑ ግን ብዙሕ ተስፋ ዘለዎ ኣይመስልን። ትራምፕ ኣብ ቀዳማይ ናይ መጥቃዕቲ መዓልቲ ኣሜሪካን እስራኤልን ኣብ ልዕሊ ዕላማታት እስላማዊ ስርዓት ኢራን መጥቃዕቲ እናፈጸማ ህዝቢ ኢራን ሓድሽ ስርዓት ንምምስራት ጎኒ ጎኒ መጥቃዕቲ ክሰርሕ ጸዊዑ ነይሩ። እዚ ግን ኣብ ባይታ ክረአ ኣይከኣለን። ትራምፕ ሃገሩ ኣብ ልዕሊ ኢራን ተካይዶ ዘላ መጥቃዕቲ ካብቲ ዝተመደበሉ እዋን ብዝቐልጠፈ ይሳለጥ ከም ዘሎ እኳ እንተገለጸ፣ ኣብዚ እዋን ግን ንመጻብቦ መስመር ሕርሙዝ ንምኽፋት ካብ ሃገራት ኣውሮጳ ሓገዝ ይሓትት ኣሎ። እዚ ሎሚ እስራኤል ቀቲለዮ ትብሎ ዘላ ዓሊ ላሪጃኒ ኣብ ልዕሊ ፕረዚደንት ትራምፕ ነቐፌታዊ ጽሑፋት ይዝርግሕ ነይሩ። ኣቐድም ኣቢሉ ትራምፕ ቅልጡፍ ዓወት ይደሊ ኣለኹ እዩ ዝብል፣ ኲናት ምጅማር ቀሊል እኳ እንተኾነ፣ ኣብ ትዊተር ከም ምጽሓፍ ግን ቀሊል ኣይኮነን፣ ክትዕወት ኣይትኽእልን ኢኻ ክብል ጽሒፉ ነይሩ። ቀጺሉ እውን፣ በዚ ሕማቕ ውሳኔኹም ክሳብ ዘይተጠዓስኩም ዕረፍቲ ኣይክንህበኩምን ኢና ኢሉ ፈኪሩ ነይሩ። ብዘይካዚ፣ ላሪጃኒ ብ10 መጋቢት 2026 ኣብ ዘስፈሮ ጽሑፍ፣ ኢራን ብታህዲድ ትራምፕ ከም ዘይትርበጽ ብምግላጽ፣ እቶም ካባኻ ዝዓብዩ እውን እንተኾኑ ንሃገረ ኢራን ከወግዱ ኣይክእሉን እዮም፣ እኳ ደኣ ንባዕልኹም ከይትውገዱ ተጠንቀቑ ክብል ወሲኹ ጽሒፉ ነይሩ። እቲ ካልእ ብዙሕ ኣቓልቦ ዘይተዋህቦ ኩነታት እቲ ኣብ ሊባኖስ ዘሎ ጉዳይ እዩ። ውድብ ሕቡራት ሃገራት ኣብታ ሃገር ብዝካየድ ዘሎ ናይ እስራኤል መጥቃዕቲ ናይ ተመዛበልቲ ቁጽሪ መዓልታዊ ይውስኽ ኣሎ። ኣብ ሊባኖስ ሓደ ሕምሲት ካብ ነበርቲ ኣብ ስደት ከም ዝርከቡ፣ መብዛሕትኦም ከኣ ዝተኸድንዎ ኣልባሳት ጥራሕ ሒዞም ወጺኦም ከም ዘለዉ ይሕብር። በዚ ሓድሽ ቅልውላው ኣብ ሊባኖስ ክሳብ ሎሚ ኣስታት 800 ሰባት ተቐቲሎም ኣለዉ። እስራኤል ነቶም ብኢራን ከም ዝድገፉ ዝኽሰሱ ናይ ሕዝቡላህ ዕጡቓት ንምድምሳስ ብኣጋር ሰራዊት ከይተረፈ ናብ ደቡብ ሊባኖስ ኣትያ ኣላ። እስራኤል ድሕነት ህዝበይ ክሳብ ዘይተረጋገጸ እቶም ዝተመዛበሉ ሊባኖሳውያን ናብ መንበሪኦም ክምለሱ ኣይክእሉን እዮም ክትብል ኣፍሊጣ ኣላ። ኢራን ንተጻወትቲ ሃገራዊት ጋንታ ኩዕሶ እግሪ ሃገራ ናብ ኣሜሪካ ናይ ምልኣኽ መደብ ከም ዘይብላ ትገልጽ ኣላ። ዶናልድ ትራምፕ ንተጻወትቲ ሃገራዊት ጋንታ ኢራን ምሉእ ውሕስነት ክህብ ኣይክእልን ድሕሪ ምባሉ፣ ኢራን ንእተካይዶም ጸወታታት ኣብ ሜክሲኮ ክኾነላ ምስ ፊፋ ትዘራረብ ኣላ። ካብ 11 ሰነ ክሳብ 19 ሓምለ 2026 ኣብ ዝካየድ ጸወታ ዋንጫ ዓለም፣ ሃገራት ኣሜሪካ፣ ሜክሲኮን ካናዳን ኣእንገድቲ ሃገራት ኮይነን ተጻወትቲ ክቕበላ እየን። ኢራን ክልተ ጸወታታት ኣብ ከተማ ሎስ ኣንጀለስን ሓደ ኸኣ ኣብ ከተማ ሲያትልን ከም ዘለዋ ይፍለጥ። ወኪል ኣገልግሎት ዜና ሩስያ ታስ፣ ሓድሽ መራሒ ኢራን ሞጅቶባ ኻመኒ ዝሓለፈ ረቡዕ ኣብ ዝተኻየደ መጥቃዕቲ ኣሜሪካን እስራኤልን ስለ ዝቖሰለ ንሕክምና ናብ ሩስያ መጺኡ ኣሎ ክትብል ድሕሪ ምጽብጻባ፣ ኣብ ሞስኮ ዝርከብ ኢራናዊ ኣምባሳደር ኻመኒ ናብ ሩስያ ኣይመጸን ክብል እቲ ዜና ቅኑዕ ከም ዘይኮነ ሎሚ ሓቢሩ። ሃገራት ወሽመጥ ክሳብ ሕጂ ብኢራን ዕላማ ተገይረን መጥቃዕቲ ይወርደን እኳ እንተሃለወ፣ ኣብ ልዕሊ ኢራን ግን ግብረ መልሲ ክህባ ኣይመረጻን። ኢራን ዘካይዶ ዘለኹ መጥቃዕቲ ብቐጥታ ንዓኽን ዝምልከት ኣይኮነን፣ ንዕላማታት ኣሜሪካ እየ ዝሃርም ዘለኹ እያ ትብል። ኮይኑ ግን ኣብ ልዕሊ እተን ሃገራት ኣጋጢሙ ዘሎ ክሳራ ብቐሊል ዝግመት ኣይኮነን። መዕርፎ ነፈርትታት፣ ናይ ነዳዲ መኸዘኒ ስፍራታትን ካልእን ዕላማ ድሕሪ ምዃኖም፣ ቁጠባዊ ግስጋሰ እተን ሃገራት ንድሕሪት ንኽጉተት ገይሩ እዩ። እታ ብበጻሕቲ ሃገርን ኣውፈርትን ዓቢ መኽሰባት እተኻዕበት ሕቡራት ኢማራት ዓረብ ንኣብነት፣ ካብቲ ጽላት ትረኽቦ ዝነበረት ኣታዊታት ስኢናቶ ኣላ ጥራሕ ዘይኮነ፣ ዝነበራ ናይ ውሕስነት ስም እውን ከሲራቶ ኣላ። ዱባይ ማእከል ንግድን ቱሪዝምን ኮይና፣ ብዝነበራ ውሕስነት ንብዙሓት ክትስሕብ ዝጸንሐት ከተማ እያ። ሎሚ ግን በጻሕቲ ሃገርን ኣውፈርትን ካብታ ከተማ ንምውጻእ ጸደፍደፍ ይብሉ ኣለዉ። እቲ ናይ እምነትን ውሕስነትን ዝናኣ ኸኣ ኢራን ብእተካይዶም ዘላ መጥቃዕትታት ወሪዱ ኣሎ። እዚ ምናልባት እቲ ኲናት ደው ምስ በለ እውን እንተኾነ ነታ ከተማ ጽልዋ ከሕድረላ እዩ። ኣውፈርቲ ኣብ ምጥርጣር ክኣትዉ እዮም። በጻሕቲ ሃገር እውን ልቦም ኣውዲቖም ናብታ ከተማ ንምጋሽ እምነት ክጎድሎም እዩ። ገለ ሃገራት ዜጋታተን ካብ ቀረጽ ሃዲሞም ናብርኦም ኣብ ዱባይ ገይሮም ጸኒሖም፣ ሕጂ ብሰንኪ ኲናት ናብ ዓዶም ብምምላሶም ባህ ኢልወን ኣሎ። እቲ ኲናት ግን ነቶም ኣብ ዱባይ ወይ ኣብቲ ከባቢ ዝጸንሑ ሰባት ጥራሕ ኣይኮነን ጸልይዎም ዘሎ። ብሰንኪ ምውሳኽ ዋጋ ነዳዲ ኣብ መላእ ዓለም ንዝርከብ ህዝቢ እዩ ተንኪፍዎ ዘሎ። መዓስ ከም ዝዛዘም ከኣ ኣቐዲምካ ክፍለጥ ኣይከኣልን። ክቡራት ተኸታተልቲ መስትያት ቤትና፣ ንሎሚ 17 መጋቢት 2026 ዘዳለናዮ መደብ ኣብዚ ክንዛዝም ኢና። ኣብ ቀረባ ብኻልእ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።